ዕረፍቲ ናይ ለይቲ። ኣብቲ ናሻውለይ ኣብ ማእኸላይ ሰፈር ኣብ ዕዳጋ ሓሙስ ማይ ተመናይ ሰንበር ኣብ ኒያላ ሆቴል ኣብቲ ኣምባሳደር ይዝከረኪ ዶ ንፋስና ክንቅበል እናለ ደርብ ነይሩ ወዲ ባሻይ መብራቱ፣ ወዲ ባሻይ ኣርኣያ መብራቱ። ብጣዕሚ ብጣዕሚ ዝገርም እዩ። ልጅ በራ ትውስኾ ኣለካ ድዩ ኣብዚኣ? ሕራይ፣ እዎ፣ ጽቡቕ እንዲ ዘሎ ኣለም። ቁሩብ ሓደ ክልተ ወይ ንሱ ወይ ኣነ ንረስዕ ንኾን ኢና ምስ ግዜ ምንዋሕ። ሕጂ እዚ ኣለም ክገልጾ ዝጸንሐ ልክዕ ሓቂ እዩ። እዚ ናይ ሓውና መብራህቱ ኣርኣያ መተዓብይትና እዩ። ኣኽርያ ማይ ኣንበሳ ገዝኡ ከምቲ ኣንትዎ ዝበልናዮ ካብ ኩሉ ገዛውቲ ስለ ዝመጽእ ኣብዚ እንዳ ሰላም፣ ካብ ማይ ተምናይ፣ ኣኽርያ፣ ጎዳይፍ፣ ሰምበለ ካብ ሙሉእ ስለ ዝመጽእ፣ ናይ መብራህቱ ብስነ ስርዓት እዛ ኣለም ክገልጻ ዝጸንሐ ኣብ ካሴት ተሓቲማ ተሸይጣ እያ ንሳ። ናይ በዓል ግርማይ ኮረር፣ ናይ መብራህቱ ቻኑ ጊታር፣ ቻኑ ጊታር እዩ መጸውዒኡ ነይሩ። ሓደ ሓደ ከኣ ቁሩብ ክልተ ሰለስተ ዝኾና ሕለፍ ሕለፍ ዝበላ ደርፍታት ግን ነቶም ኣሕዋት፣ ነቶም ኣብኡ ናይ እንዳ ሰራው ክንጻወት ኢልና ዘውጽኡ ሓደስቲ ደርፊ ዋላ ሓንቲ ንሸቐጥ ገለ መልታት ኢሎም ኣይኮኑን ዘውጽኡ ነይሮም፣ ንመኽሰብ ኢሎም ኣይኮኑን። ነቲ ዝመጽእ ንዕኡ ንምሕጓስ፣ ንዕኡ ብኡስ ይዓግቡ ነይሮም እሶም። እወ፣ ብውሽጦም ንኽዓግቡ ኢሎም እዮም ዘውጽኡ ነይሮም እምበር፣ ኣብዚ ሕጂ ሰዓት ክንሪኦ ከለና ግን ምስ ናይ ቀደም ንሕና ቅድሚ ናጽነት ንሰምዖ ነበርና፣ በዓል ግርማይ ኮረር ንኣሽና ከለና ዝደረፍዎ፣ ኣብዚ ሕጂ ንእሽተይ ጫፍ ጫፍ ሒዝካ መሊስካ ግጥምን ገለመለን እንዳወሰኽካ እንዳጸባበቕካ ብታእሽሙ ጌርካ ኣብ ሸቐጥን ኣብ ንግድን ዝኸይድ ዘሎ ብዙሕ ይውሕድ ኣይኮነን። ኣበላሽዮሞ ኸዓ። እወ። እዚ ዝውስኸሉ ሓቂ ኸዓ ንሰምዖ ኣለና ኸዓ ዋላ ከም በዓል እዚ ፍረወይኒ ኣይትኹኒ ዘዋር ዓይኒ ካባኺ ምፍላይ ብዙሕ የሕዝነኒ ገለ ገለ ዝብል ደርፊ መዘከርታ ዘይትወልዲ ኣብ መንጎና ሓደ ቆልዓ ገለ ገለ እዚታት ብምሉእ ናይ ግርማይ ኮረር እዩ። ንመኽሰብ ኢሎም ኣይገበርዎን፣ ኣይሸቀጡ። ኣብዚ ሕዚ ሰዓት ግን ናይ እከለ ተባሂሉ ከማን ኣይግለጹን እዮም። ብዙሕ ደርፍታት ኣሎ። ብንኣሽቱና ንሰምዖ ነበርና። ንሳቶም ኖርማል ኣብ እንዳ ስዋ ደርፍዎ፣ ኣብ መዘናግዒ ንኣሕዋቶም ኢሎም ደርፍዎ ንመኽሰብ ዘይኮነ፣ ኣብዚ ሕጂ እንዳተጸባበቐ ብዙሕ ኢና ንሰምዕ ዘለና። ኣብዚ ኸዓ እንዲ ነናትካ ተውጽኻ ጽቡቕ መስለኒ። ዋላ ሓንቲ ትኹን ዋላ ክልተ ትኹን ብሽምካ ትጽዋዕ ክኸውን ኣለዎ እምበር፣ ዋላ ኣነ ካብ ሓደ ቀዲሐ ካባኺ ካብቲ ካብቲ ኮፒ ገይረ ብዙሕ ደርፍታት ደሪፈ ኢለ ክዛረብ እኳ ንዓይ ብናተይ ኣይመስልን።